ሰራዊት እስራኤል በወግዓው ናይ ማሕበራዊ መርበብ ገጹ ብቋንቋ ፋርስ ኣብ ዘመሓላለፎ መልእኽቲ ኣብ ኢራን ዝነብሩ ሰባት ንድሕንነትኩም ክትብሉ ብባቡር ካብ ምጉዓዝ ተቆጠቡ ኢሉ ኣሎ። እቲ መጠንቀቕታ ኣብ መላእ እታ ሃገር ንዝነብሩ ኢራናውያን ምዃኑ ዝገለጸ እቲ ሰራዊት ብናይ ኢራን ኣቆጻጽራ ሰዓት ክሳብ ምሸት 3 ሰዓት እቲ መጠንቀቕታ ጸኒዑ ከም ዝጸንሕ ገሊጹ። ወሲኹ እውን ኣብ ውሽጢ ባቡር ምዃንን ኣብ ጥቓ ሃዲድ ባቡር ምርካብን ህይወትኩም ኣብ ሓደጋ የውድቆ እዩ ኢሉ ኣሎ። እዚ ናይ ሰራዊት እስራኤል መጠንቀቕታ ዝተሰምዐ ፕሬዝዳንት ኣሜሪካ ዶናልድ ትራምፕ ኣብ መላእ ኢራን ኣብ ዝርከቡ ናይ ሲቪል መሰረተ ልምዓታት መጥቃዕቲ ንምስንዛር ድሕሪ ምፍርራሆም እዩ። ሶኒ ምሸት ሰራዊት እስራኤል ምስቲ ስርዓት ርክብ ዘለዎም ናይ ቴህራን መሰረተ ልምዓታት ዒላማ ብምግባር ተረጋጋሚ መጥቃዕትታት ከም ዝፈጸሙን ኣባላት ሂዝቦላህ ከም ዝቀተሉን ገሊጹ ኣሎ። ኣብ ወጻኢ እውን እቲ ሰራዊት ካብ ኢራን ናብ እስራኤል ዝተተኮሱ ሚሳኤላት ከም ዝፈሸለ ኣፍሊጡ